ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ደሕና እየ። ኣብ ናይ ሎማዓንቲ መደበይ በዘን ሰለስተ ፖዚሽን እንተሂባትካ ተመርዐዋ ብዝብል ኣርእስቲ መደብ ሒዘልኩም መፅየ ኣለኹ። ኣብ ናይ ሎማዓንቲ መደበይ ንደቂ ተባዕትዮ ናብ ናይ ጾታዊ ርክብ ናይ ዕግበት ጸግዒ ዘእትዉ ሰለስተ ፖዚሽናት ክነግረኩም እየ። ሕዚ ዝነግረኩም ፖዚሽናት ካብ ብዙሓት ፖዚሽናት ተመሪጾም ንደቂ ተባዕትዮ ዕግበት ይፈጥሩ እዮም ተባሂሎም ብሳይንስ ዝተረጋገጹ ፖዚሽናት እዮም። ከም ዝፍለጥ ናይ ሓበሻ ደቂ ኣንስትዮ ሓድሽ ዝኾነ ናይ ጾታዊ ርክብ ፖዚሽን ክጥቀማ ኣይፈቕዳን እየን። ኮይኑ ግና ደቂ ተባዕትዮ ኣብዚ ክትፈልጥዎ ዘለኩም በዓልቲ ቤትኩም ወይ ከዓ ኣፍቃሪትኩም በዘን ሰለስተ ፖዚሽን ቀጺለ ዝነግረኩም ፖዚሽናት ክትህበኩም ድልውቲ እንተኾይና ዕድለኛታት ኢኹም። ከም ዝፍለጥ ኣባና እታ ጓል ኣንስተይቲ ብታሕቲ ኮይና እቲ ወዲ ተባዕታይ ብላዕሊ ኮይኑ ዝግበር ፖዚሽን ዝተለመደ ዓይነት ፖዚሽን ኮይኑ ግና ሓደ ሓደ መናእሰይ ፍልይ ዝበሉ ፖዚሽናት ምሙካር ጀሚሮም ኣለዉ። ፖዚሽን ምፍላጥ ንጾታዊ ርክብ ብጣዕሚ ኣገዳሲ ነገር እዩ። ስለ ዝኾነ ደቂ ተባዕትዮ ሕዚ ዝነግረኩም ፖዚሽናት ብጣዕሚ ዕግበት ክትረኽብሎም ትኽእልሎም ዓይነት ፖዚሽናት እዮም። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕናዊ፣ ናይ ጾታዊ ርክብ፣ ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። መደብና ናብ ብዙሓት ንኽባጻሕ ላይክ ብምግባር ጀምርዎ። ናብ መደበይ ክኣቱ እንከለኹ እቲ ቀዳማይ ንሪኦ ፖዚሽን ኣብ ሶፋ ዝግበር ፖዚሽን ዓይነት እዩ። ኣባና ኣብዝሓ ግዘ ጾታዊ ርክብ ዝግበር ኣብ ዓራት እዩ። ኮይኑ ግና ነቲ ጾታዊ ርክብኩም ተደጋጋምን መህከይን ክገብሮ ይኽእል እዩ። ኩሉ ሻዕ ኣብ ተመሳሳሊ ቦታ ማለት እውን ኣብ ዓራት ንገብሮ እንተኾይንና ጾታዊ ርክብና ተደጋጋምን መህከይን ክኾን ይኽእል እዩ። ንረኽቦ ታሕጓስን ንረኽቦ ዕግበትን ተመሳሳሊ ዓይነት ዕግበትን ተመሳሳሊ ዓይነት ታሕጓስን እዩ ዝኸውን። ቅይር እንዳበልና ኣብ ዝተፈላለዩ ቦታታት ጾታዊ ርክብ ምግባር ኣገዳሲ ነገር እዩ። ንኣብነት ኣብ ሶፋ ክኾን ይኽእል፣ ኣብ ኪችን ክኾን ይኽእል፣ ኣብ ዝተፈላለዩ ቦታታት ጾታዊ ርክብ ትገብሩ እንተኾይንኩም ኣዕጋባይን ተናፋቕን ርክብ ንኽትፍጽሙ ዝሕግዘኩም ዓይነት ሜላ እዩ። ናብዚ ፖዚሽን ክምለስ እንከለኹ ኣብ ሶፋ ዝግበር ጾታዊ ርክብ ከመይ እዩ ዝግበር ዝብል ነገር ክንርኢ እንተለና እቲ ወዲ ኣብቲ ሶፋ ኮፍ ኢሉ ኣእጋሩ ይዝርግሕ፣ እታ ጓል ኣንስተይቲ እውን ኣብ ልዕሊኡ ኮፍ ብምባል ዝግበር ናይ ጾታዊ ርክብ ዓይነት እዩ። እዚ ንደቂ ተባዕትዮ ልዑል ዕግበት ይፈጥር እዩ። ኮይኑ ግና ንደቂ ኣንስትዮ እውን ዕግበት ኣይፈጥርን ማለት ኣይኮነን። ንደቂ ኣንስትዮ እውን ዝህቦ ዕግበት ልዑል እዩ። ካብቶም ንደቂ ተባዕትዮ ዝህቦም ጥቕምታት እቲ ቀዳማይ ኮይኑ ንረኽቦ ነቲ ወዲ ብዘይምንም ጸቕጥን ድኻምን መትልኡ ናብ ብልዕታ ውሽጢ ንኽኣቱ ዝሕግዞ እዩ። መትልኡ ናብ ብልዕታ ውሽጢ ብዝኣተወ ቁጽሪ ድማ ዝህቦ ልዑል ዝኾነ ዕግበት ኣሎ እዩ። ቀዳማይ ዝስከሞ ናይ ጓል ኣንስተይቲ ሰውነት ስለ ዘየለ ድኻም ይቕንሰሉ እዩ። እቲ ካሊእ ድማ ናይታ ጓል ኣንስተይቲ ሰውነታ ብቐሊሉ እንዳረኣየ እንዳነኻኽአ ተወሳኺ ዕግበት ክህባ ይኽእል እዩ። ንኣብነት ኣጥዋታ እንዳሓሳሰየ፣ ኣጥዋታ እንዳነኻኽአ፣ ከናፍራ እንዳሰዓመ፣ በጻብዕቱ ንብልዕታ እንዳነኻኽአ እንዳሓሳሰየ ተወሳኺ ዕግበት ክፈጥረላ ዝኽእለሉ ዓይነት ፖዚሽን እዩ እዚ። ንደቂ ኣንስትዮ ዝህበን ዕግበት ድማ እዚ ዓይነት ፖዚሽን ባዕለን ዝቆጻጸርኦ ናይ ፖዚሽን ዓይነት ስለ ዝኾነ እንተደልየን እንዳቐልጠፋ እንተደልየን ቀስ እንዳበላ ንጾታዊ ርክበን ብምቁጽጻር ዕግበት ንኽረኽባ ዝሕግዘን ዓይነት ፖዚሽን እዩ። ስለ ዝኾነ እዚ ናይ ፖዚሽን ዓይነት ብጽንዓት ዝተረጋገጸ ኣዕጋባይ ዝኾነ ናይ ፖዚሽን ዓይነት ስለ ዝኾነ ኩልኹም ንኽትጥቀምሉ ይሕብረልኩም። እቲ ካልኣይ ንሪኦ ናይ ፖዚሽን ዓይነት እታ ጓል ኣንስተይቲ ብኸብዳ ደቂሳ ኣብ ከብዳ ከባቢ ትርኣስ ተገይሩ ዝግበር ናይ ጾታዊ ርክብ ዓይነት እዩ። እዚ ናይ ፖዚሽን ዓይነት ንኽልቲኡ ጾታ ዕግበት ዝፈጥር ናይ ፖዚሽን ዓይነት እዩ። ንደቂ ተባዕትዮ ዝህቦ ዕግበት እንታይ እዩ ዝብል ነገር ክንርኢ እንከለና እቲ ቀዳማይ እንታይ እዩ? ብኸብዳ ደቂሳ ኣብ ከብዳ ከባቢ ትርኣስ ኣብ ትገብርሉ እዋን ብልዕታ ጽብብ ንኽብል ይገብሮ እዩ። ምኽንያቱ እንታይ እዩ? ቀዳማይ ኣእጋራ ስለ ተዓጾ እዩ። ስለ ዝኾነ ናይ ጓል ኣንስተይቲ ብልዕቲ ብዝጸበበ ቁጽሪ ድማ ንመትሎ ሕቑፍ ኣቢሉ ናይ ምሓዝ ዓቕሙ ልዑል ስለ ዝኸውን ብጣዕሚ ንደቂ ተባዕትዮ ዝህቦ ዕግበት ይውስኽ እዩ። እቲ ካልኣይ ጥቕሙ እንታይ እዩ? መትሎኹም ብጣዕሚ ናብ ውሽጢ ንኽኣቱ ዝሕግዘኩም ዓይነት ፖዚሽን እዩ። ብፍላይ መትሎይ ንእሽቶ እዩ፣ ጓል ኣንስተይቲ ዘይክዕግብ ይኽእል እየ ኢልኩም ትጭነቑ ደቂ ተባዕትዮ እንተሃሊኹም ነዚ ዓይነት ፖዚሽን ንኽትጥቀሙ ክሕብረልኩም ይደሊ። ምኽንያቱ እንታይ እዩ? ብንእሽተይ መትሎ ዕግበት ክትፈጥሩ ትኽእልሉ ዓይነት ፖዚሽን ስለ ዝኾነ እዩ። ብተመሳሳሊ ድማ ጂ-ስፓት ንብሎ ናይ ብልዕቲ ክፍሊ ብቐሊሉ ንምንካእ ዝምረጽ ናይ ፖዚሽን ዓይነት ስለ ዝኾነ ዕግበት ብቐሊሉ ክትፈጥሩለን ትኽእሉ ኢኹም። ከም ዝፍለጥ ናይ ብልዕቲ ክፍልታት ኣለዉ ዕግበት ንምፍጣር ዝሕግዝወን። ንሳቶም ድማ እንታይ እዮም? ጂ-ስፓት እና ሲ-ስፓት ንብሎም ናይ ብልዕቲ ክፍልታት እዮም። ስለ ዝኾነ እዘን ስፓት እዚኤን ብቐሊሉ ክትረኽብወን ትኽእልሉ ናይ ፖዚሽን ዓይነት ሕዚ ዝገለጽኩልኩም ናይ ፖዚሽን ዓይነት እዩ። ስለ ዝኾነ ነዚ ፖዚሽን ኩልኹም ክትጥቀምሉ ክሕብረልኩም ይደሊ። እቲ ሳልሳይ ንሪኦ ናይ ፖዚሽን ዓይነት ብጣዕሚ ዕግበት ዝፈጥር ናይ ፖዚሽን ዓይነት እዩ። እታ ጓል ኣንስተይቲ ብሕቖኣ ደቂሳ ክልተ እግራ ናብ ማእገርኩም ብምስቃል ዝግበር ናይ ፖዚሽን ዓይነት እዩ። ሕዚ ሕዚ ኣብዝሓ ደቂ ኣንስትዮ ዝፈትውኦን ዝመርጽኦን ናይ ፖዚሽን ዓይነት እንዳኾነ ይመጽእ ኣሎ እዩ። ሓንቲ ጓል ኣንስተይቲ በዚ ፖዚሽን ክትግበር ከላ ብልዕታ ጸቢብ ንክኾን ይሕግዛ እዩ። ብተመሳሳሊ እውን ብልዕታ ናብ ደገ ውጽእ ንኽብል ዝሕግዞ ዓይነት ናይ ፖዚሽን ዓይነት እዩ። ኣእጋራ ናብ ማእገርካ ኣብ ትሰቕለሉ እዋን ኣብ ብልዕታ ዘለዉ ጭዋዳታት ንኽእከቡ ስለ ዝገብር ብልዕታ ጽብብ ንኽብል ይገብሮ እዩ። እቲ ካሊእ ድማ ጂ-ስፓት ብቐሊሉ ዝርከበሉ ናይ ፖዚሽን ዓይነት እዩ። እዚ ጂ-ስፓት ተረኺቡን ተነኺኡን እንተልና ድማ ልዑል ዝኾነ ናይ ጾታዊ ርክብ ዕግበት ክትፈጥሩለን እትኽእሉ ኢኹም። ደቂ ተባዕትዮ ካብዚ ክትርድኡ ዝግበአኩም እንታይ እዩ? ዋላ እኳ ንእሽተይ መትሎ ይሃልኹም ዕግበት ክትፈጥሩ ኣይትኽእሉን ማለት ኣይኮነን። ክትፈልጡ ዝግበአኩም ዓይነታት ፖዚሽን እዩ። ኣየን ዓይነት ፖዚሽን እዩ ምስ መትሎይ ክኸይድ ዝኽእል ዝብል ነገር ጥራሕ እዩ ክትፈልጡ ዝግበአኩም። ስለ ዝኾነ ዋላ እኳ ንእሽተይ መትሎ ይሃልኹም በዚ ዓይነት ፖዚሽን ክትገብርወን ከለኹም ዕግበት ናይ ምፍጣር ዓቕምኹም ልዑል እዩ ዝኸውን። ብተመሳሳሊ እውን እንታይ ኣሎ? በጻብዕትኹም ብልዕተን እንዳነኻኻእኹም ተወሳኺ ዕግበት ንምፍጣር ዝሕግዘኩም ናይ ፖዚሽን ዓይነት እዩ። ብፍላይ ቆልዓ ንምውላድ ድሌት ዘለኩም ሰብ ሓዳር ነዚ ፖዚሽን ንኽትጥቀሙ ክሕብረልኩም ይደሊ። ምኽንያቱ እንታይ እዩ? ብተፈጥሮኹም ናይ ምውላድ ዓቕሚ እንዳሃለወኩም ኮይኑ ግና ናይ ዘርኢ ፍረኹም ናብቲ ናይታ ጓል ኣንስተይቲ እንቋቑሖ ናይ ምብጻሕ ጸገም ዘለኩም ደቂ ተባዕትዮ ከምዚ ዓይነት ፖዚሽን ኣብ ትጥቀሙሉ እዋን ናይ ዘርኢ ፍረኹም ብጣዕሚ ናብ ውሽጢ ኣትዩ ስለ ዝፈስስ ብቐሊሉ ቆልዓ ንኽትሕዝ ስለ ትገብርዋ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ እዩ። መደብና ዝተመችወኩምን ናብ ብዙሓት ሰባት ንኽበጽሕ ትደልዩን ላይክ፣ ሼር፣ ሰብስክራይብ ብምግባር ናብ ብዙሓት ሰባት ንኽበጽሕ ክትሕግዙና ብኽብሪ ይሓትት። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።